عجب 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 سلام سلام كبرات تختاتلتي نازا چانالي كما يتخونو أنا كوا سلامي እግዚአብሔር መስገን ከምታ أنا سلام ዘለኹም ድማ ሰላም ክትኮኑ ናይ ኩሉ ግዜ ትምኒተይን ተስፋይን እዩ ነዛ ቻናል ሓደሽቲ ዝኾንኩም ሳብስክራይብ ጌርኩም ናይ ደወል ምልክት ብምጽዓን ቤተሰብ ኩኒኩም ቤተሰብ ድማ ነተውኒ ርእቶታትኩም ኣዝየ እናመስገንኩ ንቐጸል ድማ ኣብ ጎኒ ኮንኩም ንኽተበረታትዑኒ ብትሕትና ኣለበኩም እምበርከስ ከምቲ ኣብ መእተውዬ ዝበልክዎ ናይ ሎማዓንቲ ቪድዮ ድማ ብዛዕባ ናይ ኣዴና ቅድስቲ ቅዱሳን ቅድስቲ ኪዳነ ምህረት እዩ ክኸውን ናይ ኣዴና ቅድስቲ ኪዳነ ምህረት ሎማዓንቲ ጽባሕ ዕለት 16 ዓመታዊ ክብረ በዓላ እዩ ብምኽንያት ኣቢሉ ግን ኣብ ኣጉላዕ ዝኽበር ዘሎ በዓል ብሁራ ሰለስተ እዩ ዝኽበር ዘሎ እቲ ቪድዮ እኳ ኣያምጻኽውን እንታይ ከምጸሉ ካበይ ገባሪኡ ሲ ደጋሚኡ ዝበሃል ምስል ኣሎ ቪድዮ ኣያምጻኽውን ዝረኹም ሪኹም ወለኹም ዘይረኹም ድማ እንታይ ከኽትሪኡሉ ይትረፍኩም ኣብ ኣጉላዕ ግን ናይ ዓመታዊ ክብረ በዓል ናይ ኣዴና ቅድስቲ ኪዳነ ምህረት ብሁራ ሰለስተ ኣብ ፌስቡክ እዩ እናተዛወረ ርእዮ ግን ናበይና ንኸድ ኣለና ኣቦታትና ላበይ ክሳብ ንጸድፍ እዮም ዝርእዩና ኣለዉ እዋ እንድዒ ላምንታይ ለምርሐ እዩ ላምንታይ ኢና ንኸድ ኣለና ዓገብ ዳ ክብልና ኣንሕናስ ንጸድፍ ኣለና ንኡሳት ወለዶ ንጸድፍ ኣለና ላበይና ንኸድ ኣለና ላበይናይ መንገዲ ኢና ንኸድ ኣለና ብጣዕሚ መሕፈሪ መሕዘኒ እዩ እውን መሕዘኒ ዓመታዊ ክብረ በዓል ብሁራ ሰለስተ ብናይ ዓለም ብሁራ ብዳንኪራ ክሓልፍ ተሎ ብጣዕሚ መሕዘኒ ኣበይ ነርኪ ኢኺ እንታይ ደኣ ኣብ ሁራ ሰለስተ ኣብ ልደት ተኸቢሩ ዘይተቃወምኪ ኣብ ጥንቀት እናተኸበረ ዘይተቃወምኪ ትብሉ ትህልው ትኽእል ኢኹም ልደትን ጥንቀትን ሕዚ ሓድሽ ይኾነ ጌጋ ድዩ ልስራሕ ኣሎ እወ ጌጋ እዩ ግን ሕዚ ዝተፈጠረ ይኾነ ጎይታናን መድሓኒናን ኢየሱስ ክርስቶስ ጎይታ ተወሊዱ ኢሎም ኣብ በረኻ ዝነበሩ ጓሶት ስርስር ኢሎም ሓጎሶም ዝገለጽሉ ብኣቢሎም ድማ ልደት ዕለት 29 ታሕሳስ ክኸውን ከሎ መናእሰይ በብዓዲ ዓዱ ኣብ ጎልጎል ከይዶም ገዛ እናዞሩ ሃባና ናበሉ ሕምባሻ እቲ ህዝቢ እውን ከከም ሃፍተግነቱ ይህቦም እሞ ኣብ ሓደ ገዛ ተኣኪቦም ሰሙን ዝኾን እዮም ዝቑንዩ ንዓመታዊ ወዲ ምሳና ዝቑንዲ ናበሉ ናይ ብስራት ብዝብል እዩ ንኣብ ልደት ዝወዓል ግን ካብ ናይ ልደት መልክዑ ካብ ናይ ልደት ይቅርታ ተቐይሩ ናበይ ከይኑ ኩሉ ህዝቢ ተኣኪቡ ኣብ ሓደ ከተማ ብዳንኬራ የውዕሎ ኣብ ጥንቀት እውን ሓድሽ ኣይኮነን ኣብ ጥንቀት እንዲያም ኣብ ቤተ ክርስቲያን እቶም ኣቦታትና ብፍላጥ ድዩ ብለይፍላጥ ሓደ እግዚአብሔር ይልፈልጥ ኣብ ውሽጢ ቤተ ክርስቲያን ተይቃረየ ምእመን ብሓደ ወገን ሁራ ሰለስተ ድዩ ዳንኬራ ናውዓ ብሓደ ወገን ካህን ድማ ታወት ዓጂቡ ብሓደ ወገን ናብ ቤተ ክርስቲያን ይኣቱ ኣብቲ ቤተ ክርስቲያን ምስ ኣተዩ እውን ብሓደ ወገን እቶም ካህናት ይውርው ብሓደ ወገን ድማ እቶም ምእመናን ዳንኬራን ትልሂትን ይውቁ እዚኣተን ሓደሽቲ ይኾናይ ሓድሽ ኮይኑ ሕማቕ ተለምዶ ላተለመደ እናተወራረሰ ዝመጽእ ዘሎ ግን ኣብ ዓመት ቤተ ክርስቲያናት ኣብ ዓመቱ ኣብ ዝሓለፈ እውን ጭርቆስ ዓመቱ ኣብ ውቕሮ ሓሊፉ እዩ ሁራ ሰለስተ ብደቀጹ ተረጊጹ እዩ ኣነ ግን ተቃዊመ እየ ኣይደገፍኩወይ ምክንያቱ ሓድሽ ኣብ ውቕሮ ሓድሽ እዩ ዝጅመር ዘሎ ኣብ ጥንቀት ብዳንኬራ እዩ ኩሉ ግዜ ዝሓልፍ ሎም ዓመት ይኾነት ሓሊፋ ኣብ ራያ ኣብ ጥንቀት ማለት እዩ ኩሉ ግዜ እዮም ባዕሎም ራያ ባዕሎም ብሓደ ወገን ካህናት ታወት ዓጅቦም ይኣትዩ ምእመናን ድማ እናተለህዩ እናተጫወቱን እዮም ዝኣትዩ ሓድሽ ኣይኮነን እቲ ሕዚ ሓድሽ ዝመጽእ ኣሎ ኣብ ኪዳነ ምህረት ዓመቱ ሁራ ሰለስተ ምርጋጽሲ እሞ ከዓ ዓብዪ ጾም መርዓ ጎይታናን መድሓኒናን ኢየሱስ ክርስቶስ ንዓና ክብል ለይትን ቀትርን 40 መዓልቲ ዝጾመሉ መዓልቲ
ጾም እናሃለወ ማህሌት እኮ ኣብ ቤተ ክርስቲያን ኳሲ ኣይዕለልን ማህሌት ኣይቅወምን ሸውሻው ዘለዎ መዝሙራት ኣይዝመርን ናይ ንስሓ መዝሙር እዩ ዝዝመር ግን ኣቦታትና ታይና ኮና እዮም ንሪኡን ኣለዉ እቱ ምእመን ድዩ ኣውይኒኦ መምላኽ ኣውይኒኦ ወይስ ናረአይዎስ ዓገብ ኢሎም ለይግዝቱ ለይውርውሲታ እዮም ኮይኖም ናብኤና ንኸድ ኣለና እግዚኣብሔር ኣምላክ ዓይነ ልቦና የብርሃልና ብጣዕሚ ልብኻ ዝሰብር የሕዝን እሞ ከዓ ትግራይ ኣብዚ ሓዚ ዘላቶ ኩነታት ሕዚ ዶ ኩናት ፅባሕ ዶ ናበሉ ትሕቲ ዕድመ ደቂ ኣንስትዮን ኣወዳትን ብዘይውነኦም ናብ ዘይኸድዎ ናብ ስደት እናፀደፉ ሕዚ ክወስዱና እዮም ሕዚ ክወስዱና እዮም ሕዚ ከጋድሉና እዮም እናበሉ ኣብ ለይ ድልያቶም ዓዶም ከይነብሩ ህዝቢ ጨኒቆዎን ፀቢብዎን እናሃለወ ኣብ ኪዳና ምህረት ወራ ሰለስተን ዕንደራን ዳንኪራን እንታይ የምፅኦ ብስሩ እንታይ ትርጉሙ እንታይ ኣብነቱ ናብ ምንታይ ኢና ንምርሕ ኣለና ናብ ምንታይ ይልኸድሉ ህዝብና ዓገበ ኣሕዋተይ ኣነ ክደፍር ለኹ ተኾይነ ድማ ንዓይ እውን ደፊርኪ ይኽበሉን ኢኹም ኣብዚኣ ግን ዝተረኣየትኒ እዩ ሓሳብ ይሂበ ኣለኹ ክብራት ተኸታተልተይ ደሞ እዚ ቪድዮ እንድሕር ዳኣ ተመችይኩም ሓሳብኩም ሃብሉ ኢኹም ስቆይ ትበሉ ኣብ ኮመንት ሓሳብኩም ሃብሉ ኢኹም ለምንታይ ኢና ንኸድ ኣለና ህዝቢ ላበይ ይልኸድሎ እሞ ከዓ ዓብይ ፆም መርውዓ መሬት ኣብ ናይ ኣዴና ቅድስቲ ኪዳነ ምህረት ዓመታዊ በዓላ ኣብ ኣጉላዕ ሁራን ዳንኬራን ምሕላፉሲ እዚ እንድዒ ይግበር ዲኸ ካብኡ ሓዚሲ መለላ ስግዳት ጸሎት እዩ ዘድሊ ነይሩ ጎይታይ መሓረኒ ይቕርበለለ እዩ ዘድሊ ነይሩ እምበይ እዚ ሁራ ሰለስተይ መድለይ ነይሩ ዕብዳንስ ኣለዎ ብዙሕ ግዜታት ኣለዎ እቱ ንጎይታና ንእግዚኣብሔርና ምልማን ኢና ደኣይና ልቢ ላይ ንብለሉ እምበይ ንዕብዳንሲ ብዙሕ ግዜ እዩኒና እና ግን ዓገበሉን ኣቦታትና ካህናት ኩኑ ምእመናን ኩኑ ጳጳሳት ኩኑ ዓገበሉልና ህዝብና ላብ ገደል ይጸድፍሎ ህዝብና እናረአየ ሸይጣን የምልኽሎ ሕማቕ መንፈስ የወራርስሎ ብጣዕሚ እንድዒ ኣጸያፊ ኣብ ትግራይ ተኣዩ ዝካየድሎ እዚካ ክንእሰልና ከምዚ እንድሕር ዳኣ ቀፂሉሲ እዚካ ክንእሰልና ኣብቲ ኣደታት ጠምየን ኣብ ሕንፃፅ ኣደታት ጠምየን ማንጎ ብጎራርአን ምሕላፍ ኣብይወን ህፃውንቲ ቆልዑ ጎደና ንሓደሩ እሞ ከዓ ጾም መሬት ዕንደራይ ዳንኬራይ ግን ናበይናይ ገጽ ናበይናይ ብምንታይና ከም ንሓስብ ኣለና ብጣዕሚ ዘደንፅውን ብጣዕሚ ዘደምምን ዋይ ይግበርሊ እንዲ ኣነስ ሕፍር ኢለ በቃ ርኢ የብል ከፍቱ ፌስቡክ ሲ ሕፍር ኢለ ዋ መሕፈሪ ይሰርሕ ኣሎ መሕፈሪ ዝኾነ ህዝብና ላይ ኮን ይሰርሕ ኣሎ የዋ ህዝቢ ሓደ ምስ ፖለቲካ ተኣሳሲሮም ዓዲ ለዓዲ ናይና ልኽበሃሃል ሓደ ክልተ ሰለስተ ዝኾኑ ግን ህዝቢ ብህዝቡ የዋ ህዝቢ ዳንኬራ ይፈልጦ ዕውዳን ይፈልጦ እሞ ከዓ ክልተ ጾም ሓደ ረመዳን ኣጉላዕ ፍርቂ ሙስሊም ፍርቂ ክርስቲያን እዩ እሞ ከዓ ክልተ ጾም ሓደ ረመዳን ሓደ ናይ ተዋህዶ ናይ ክርስቲያን ጾም እዩ ግን ሓደ እኒአው ልኻውዶም ህዝቢ ምስ ህዝቢ ክትሓላለኹ ባህልና አይና እዩ ንክባሃሉ ሁራ ሰለስተ ተረጊጽዎ ዘይፈልጥ ዓዲ ሓንቲ እታት ጀመረት እውን ኣብ ኣጽቢ እያ ኣብ ልደት እያ ንሰውን ናይና እዩ ንክባሃል ግን ሃይቀ መስሓል ደስኣ ኣጉላዕ እሞ ከዓ ኣብ ዓመቱ እሞ ከዓ ዓብይ ጾም ትመሕፈር ኣብ ስዕረት ካንኮነ እኮ ስዕረት እዩ ምተባለ ነይሩ
ስዕረት መንደ ፈቂድልና ፈቀደልና ድፍረት እዩ ግን ከም ድፍረትና ይረአየልና እግዚአብሔር አምላክ ከም ግብርና ከም አበሳና ከም ኃጢአትና ዘይኮነሲ ከም በዝሒ ምሕረቱ ሳህሉ ቸርነቱ ኢሉ ደኣ ይቅር ይበለልና እምበይ ዓብዪ ጾም እሺ እሳቶም ተጋግዮም ብልደት ዝተኸበረ ተጋግዮም ኣብ ጥምቀት ዝተኸበረ ተጋግዮም ኣብ ዓመቱ ቅዱስ ጭርቆስ ኣብ ውቕሮ ዝተኸበረ ተጋግዮም ንተጋገየ ኸትስዕዎ ዲኻ እትብሎ እምበይ እሺ ንሳቶም ስዕረት እዩ ነይሩ ወቕቲ ጥሪ ከዓ እዩ ብልሓለፍካ የዲም ዳንኬራ እዩ ወርሒ ጥሪ ከምኡ እያ ኣብ ጾመ ርብዓ ሲኝ ኣብ ቤተ ክርስቲያናት እኳ ሸብሻብ ዘለዎ መዝሙር ዘይዝመር ናይ ንስሓ መዝሙር ኣቤት ናበልካ ዝዝመሮም መዝሙር እዩ እምበይ ኣብ ዓብዪ ጾመ ርብዓ ክንዲ ምህልላይ ክንዲ ስግደኒ ክንዲ ኣቤት መሓረኒ ኣቤት ይቕረበለለይ ክንዲ ንስሓ ክንዲ ንዑ ኢልካ ላብ ቤተ እግዚአብሔርኩም ቅረቡ ንዑ ተመሃለሉ ምባል ግን ኣብ ቤተ ክርስቲያን ከይድካ ሁራ ሰለስተ ምርጋፅ ግን እንድዒ እቲ ምእመን ድዩ ዝጋገ ዘሎ እቶም ኣቦታትና ካህናት ኣቕሽቲ ድዮም ዝጋገየ ዘለዉ መኔና ንጋገ ኣለና እግዚአብሔር ባዕሉ ይፍረደና እግዚአብሔር ባዕሉ ከዓ ይቕረ ይበለልና ብጣዕሚ እዩ መሕፈሪ ብጣዕሚ እዩ መደንገፂ ይቕረ ይበለልና እግዚአብሔር እሲ ፀዋር እዩ ብሓቂ ፀዋር እዩ ግን ናብ ልብና ንመለስ ዓይነ ልቦናና እግዚአብሔር አምላክ የብርሃልና ንጋገለና ኢና ንጸድፍለና ኢና መጻወት ርኩስ መንፈስ ምሕደር ሰይጣን ምሕደር ርኩስ መንፈስ ኣይንኹን ባዕልና ቤተ ክርስቲያናትና ኣይነድፍር ቤተ ምእመንና ኣይነድፍር ኣብ ቤተ ክርስቲያንሲ ምህልላይ ጸሎቲ ደኣ ንፈልጥ እምበይ ኣብ ቤተ ክርስቲያን ሁራይ ዕንደራይ ግን ተራእዩ ተሰሚዑ ይፈልጥ እሞ ከዓ ዓብዪ ጾም እናት ክብራት ተኸታተልተይ ናይ ሎማዓንቲ ቪድዮይ እዚኣ ትመስል ነይራ ይቅርታ ተዳፊረ ክኾን ይኽእል እየ እንድሕር ተዳፊረ ንዓይ ከዓ ኣርሙን ኢኹም እና ሓሳብና ንሃቢና ስቆይ ንበል ርእይቶታትኩም ፅሓፍ ኢኹም ክብራት ተኸታተልተይ እስካብ ብኻሊእ ቪድዮ ንራኸብ ሰሰናዩ ሰናይ ቅንያት ጾምና ብሰላም ኣጀሚሩ ብሰላም ይፈጽመና ካብዚ ዘንጸላልል ዘሎ ካብዚ እኒኡ ዕግርግር መንእሰይና ቀሲኑ ከይሓድር ናብ ዓድማቱ ፍቓድኡ ዝንገላታዕ ዘሎ ብፍርሒ ኣብ ሶሻል ሚድያ ዝኾነን ዘይኮነን ብዝንዛሕ ዘሎ ወረታት ተደናጊፁ ገሊኡ ዓዲ ዓፋር ንገሊኡ ኣዲስ ኣበባ ገሊኡ ንስደት ሸው ዝብል ዘሎ መንእሰይና እግዚአብሔር ኣምላክ መረጋግዒ መንፈስ ቅዱስ ይልኣኸልና ሰላም የውርደልና ንዓድና ሰላም የውርደልና ከምዚ ናበልና እኳ ከመይሉ ሰላም ክህበና ግን እስኪ ገናሐይ መላስ እዩ እሞ ይቕረ ይበለልና ኦ ኣቦይ ዝገብርዋ ይፈልጥዎን እሞ ይቕረ በለሎም ከም ዝበሎ ንገብሮ ይንፈልጥ እዩ እሞ እግዚአብሔር ኣምላክ ይቕረ ኢሉ መንገዲ የማኑ ይምርሐና እግዚአብሔር ኣምላክ ናብ ቤቱ ንኽንመላለስ ዓይነ ልቦናና ይምርሐልና እና ሰሰናዩ ሰናይ ቅንያት ክብራት ተኸታተልተይ ኣብዚ ኣኽለኒ